ሰላምታና ካብ ሲኤም ኤክስትራ ሾው ስፖርት ብምቕዳም፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶ ኣዳልያ ናባኹም ትመጽእ ኣላ። ብዘይ ናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድሉዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዘቕረብናዮ ዜናታት ክንሕልፈኩም ሰናይ ምክትታል። ክራይተሪዩም ዶፊነ ቀዳም 14 ሰነ ብሻውዓይ መድረኹ ኣብ ዝቐጸለሉ፣ ታደይ ፖጋቻር ሳልሳይ ናይ መድረኽ ዓወት ናይዚ ውድድር ሰኒዱ። ኣብዛ መድረኽ ተቐዳደምቲ 131.6 ኪሎ ሜትር ዝርሕቀታ ውድድር እዮም ሸፊኖም። ጸወታ ንኽዛዘም 12 ኪሎ ሜትር ምስ ተረፎም መጥቃዕቲ ፈጺሙ ን12 ኪሎ ሜትራት በይኑ ዝተጓዓዘ ስሎቬናዊ ቻምፒዮን ዓለም ታደይ ፖጋቻር ድማ ንውድድሩ ብ4 ሰዓትን 10 ደቂቕን ብምዝዛም መበል 98 ናይ ፕሮፌሽናል ዓወቱ ኣመዝጊቡ። ዴንማርካዊ ኣባል ቲም ቪዝማ ዮናስ ቪንጋርድ ብ14 ካልኢት ድሒሩ ካልኣይ፣ ጀርመናዊ ፍሎሪያን ሊፖቪትዝ ብደቂቕን 21 ካልኢትን ድሒሩ ሳልሳይ ተርታ ክሕዝ እንከሎ፣ ሬምኮ ኤቨኖፔል ድማ ብ2 ደቂቕን 39 ካልኢትን ድሒሩ ሓምሻይ ተርታ ሒዙ። ተሳተፍቲ ናይዚ ውድድር ዘለዉ ኤርትራውያን ተቐዳደምቲ ሄኖክ ሙሉብርሃን ብ32 ደቂቕን 44 ካልኢትን ድሒሩ መበል 69 ተርታ ክሕዝ እንከሎ፣ ኣማኑኤል ገብረእግዚኣብሄር ድማ ብ44 ደቂቕን 11 ካልኢትን ድሒሩ መበል 128 ተርታ ሒዙ። በዚ መሰረት ስሎቬናዊ ታደይ ፖጋቻር ብ25 ሰዓትን 44 ደቂቕን 58 ካልኢትን መሪሕነት ክራይተሪዩም ዶፊነ ኣስፊሑ ወጺኡ። ዴንማርካዊ ኣባል ቲም ቪዝማ ዮናስ ቪንጋርድን ብደቂቕን ሓደ ካልኢትን ድሒሩ ካልኣይ፣ ጀርመናዊ ኣባል ቦላ ፍሎሪያን ሊፖቪትስን ብ2 ደቂቕን 21 ካልኢትን ድሒሩ ሳልሳይ፣ ቤልጅማዊ ሬምኮ ኤቨኖፔል ብ4 ደቂቕን 11 ካልኢትን ድሒሩ ራብዓይ፣ ሄኖክ ሙሉብርሃን ድማ ብ54 ደቂቕን 46 ካልኢትን ድሒሩ መበል 73፣ ኣማኑኤል ገብረእግዚኣብሄር ድማ ብ1 ሰዓትን 31 ደቂቕን 24 ካልኢትን ድሒሩ መበል 129 ተርታ ሒዙ ኣሎ። ብነጥቢ ስሎቬናዊ ታደይ ፖጋቻ ብ69 ነጥቢ መሪሕነት ተረኪቡ። ሆላንዳዊ ማቲው ቫንደርፑል ብተመሳሳሊ 69 ነጥቢ ብመዓልቲ ተበሊጹ ይስዕቦ። ዮናስ ቪንጋርድ ብ58 ነጥቢ ሳልሳይ፣ ሬምኮ ኤቨኖፔል ብ49 ነጥቢ ራብዓይ ተርታ ሒዙ ኣሎ። ዕዉት መድረኽ ታደይ ፖጋቻ ብ27 ነጥቢ መሪሕነት ኣንበሳ ዓቐብ ክራይተሪዩም ዶፊነ ተረኪቡ። ኮሎምቢያውያን ሳንቲያጎ ቡትራጎን ሰርጂዮ ሃይጉታን ብተመሳሳሊ 27 ነጥቢ ብመዓልቲ በሊጾም ይኽተልዎም። ጀርመናዊ ፍሎሪያን ሊፖቪትስ ንሬምኮ ኤቨኖፔልን ፈረንሳዊ ኪፖል ሴክሳሳን ኣኸቲሉ መሪሕነት ብሉጽ መንእሰይ ክራይተሪዩም ዶፊነ ዓቂቡ። ብጋንታ ቲም ቪዝማ መሪሕነታ ዓቂባ ወጺኣ። ክራይተሪዩም ዶፊነ ሰንበት 15 ጉንበት ብሻምናይ መወዳእታ መድረኽ 133.3 ኣብ ዝቕጽለሉ ተቐዳደምቲ 131.6 ኪሎ ሜትር ዝርሕቀታ ውድድር ከካይዱ እዮም። ናይዚ ግዜ ተደላይ ኣጥቃዓይ መድረኽ ኤውሮጳ ሽወደናዊ ኣጥቃዓይ ስፖርቲንግ ሊዝበን ቪክቶር ጊዮከርስ ኣብ ኦልድትራፎርድ ምስ ናይ ቅድም ዓላሚ ሩበን ኣሞሪም ክሰርሕ ከም ዘይደሊ ብመንገዲ ወኪሉ ሃሳን ሰንቲካያ ንማንቸስተር ዩናይትድ ከም ዝሓበራ ሪኮርድ ዝተባህለት ማዕከን ዜና ፖርቱጋል ሓቢራ። ሓለፍቲ ዕድጊ ማንቸስተር ዩናይትድ ንሩበን ኣሞሪም ዝተኣመነሉን ብዝያዳ ምስ ዝፈልጦ ኣጥቃዓይ ንክሰርሕ ንቪክቶር ጊዮከርስ ከም ቀዳማይ ዕላምኡ ገይሮም ክሰርሕሉ ምጽንሖም ክሕበር ጸኒሑ እዩ። ጊዮከርስ ግን ብመንገዲ ወኪሉ ናብ ማንቸስተር ዩናይትድ ክጽንበር ከም ዘይደሊ እዩ ገሊጹ ዘሎ። እዚ ኣጥቃዓይ ቅድሚ 2 ዓመታት ካብ ናይ ቻምፒየንሺፕ ጋንታ ኮቨንትሪ ናብ ስፖርቲንግ ሊዝበን ዝገዓዘ ኮይኑ፣ ኣብ ቀዳማይ ናይ ውድድር ዓመቱ 43 ሾቶታት ብምምዝጋብ ብብዙሓት ናይ ሓደ ዓመት ስፖርት ኣጥቃዓይ ተባሂሉ ትሑት ግምት ተዋሂብዎ። ይኹን ግን እዚ ኣጥቃዓይ ኣብ ካልኣይ ናይ ውድድር ዓመቱ ድምር ሾቶታት ናብ 57 ክብ ብምባል ቁመንኡ ኪንዮ ናይ ሓደ ዓመት ንዓመታት ዝቕጽል ምዃኑ እዩ ኣመስኪሩ። ኣብ ክልተ ተኸታተልቲ ዓመታት ዘንጸባረቖ ቀይዲ ዘይብሉ ናይ ምምዝጋብ ሸቶ ክእለቱ ድማ እዩ ብክለባት ኤውሮጳ ተባሃጊ ኣጥቃዓይ ክኸውን ኣኽኢልዎ። ፖርቱጋላዊት ማዕከን ዜና ሪኮርድ ከም ዝገለጸቶ፣ ወከልቲ ማንቸስተር ዩናይትድ ወላ እኳ ብተደጋጋሚ ምስ ወኪል ጊዮከርስ ክራኸቡ እንተቐነዩ፣ ንዕኡን መዓስከሩን ከእምኑ ግን ከም ዝተሸገሩ እዮም ገሊጻ። እታ ጋንታ ዝቕጽል ዓመት ኣብ መድረኽ ቻምፒየንስ ሊግ ኤውሮጳ ዘይምስታፍን መጻኢ ናይቲ ብጂም ራትክሊፍ ዝምራሕ ሓድሽ ናይ ፕሮጀክት ውጽኢታት ንጹር ብዘይምዃኑ፣ ካብቲ ንዩናይትድ ብዮከርስ ተመራጺት ንኸይትኸውን ዝገብራ ምዃኑ ይእመት። እታ ማዕከን ዜና ወሲኻ ከም ዝገለጸቶ፣ ወከልቲ ጊዮከርስ ንማንቸስተር ዩናይትድ ከም ቀንዲ መዕረፊ ዓሚሎም ከም ዝረኣይዋን ጻዕሮም እቲ ሽወደናዊ ብመንገዲ ኣርሰናል ኣብ ሰሜን ለንደን መዕረፊ ክረክብ ምዃኑ እውን ገሊጻ። ብመሰረት ምስ ጊዮከርስ ቅርበት ዘለዎም ወገናት፣ እቲ ኣጥቃዓይ ኣብ ኢመሬትስ ምጽዋት ቀዳማይ ድሌቱ ምዃኑን ኣርሰናል ኣብ ጊዮከርስ ኣስሒላቶ ዝነበረት ተገዳስነት ዳግማይ ኣበራቢራቶ ከም ምህላዋ መጠን ድማ ኣብ ውሳነ ጽልዋ ከም ዝፈጠረ ገሊጾም። ኣርሰናል ኣቐዲማ ንስፖርቲንግ ዘቕረበትላ 47 ሚልዮን ፓውንድ ቀዳማይ ክፍሊት ምስ ብቕዓቱ ተዛሚዱ ዝውሰኽ 8.5 ሚልዮን ፓውንድ በታ ፖርቱጋላዊት ክለብ ተመላሽ ኮይኑ እዩ። ይኹን ግን ኣርሰናል ኣብ ካልኣይ ምልሶታ ጥቓት ስፖርቲንግ ትሓቶ ዘላ ክፍሊት ሒዛ ክትምለስ ትጽቢት ከም ዝግበረላ ይግለጽ ኣሎ። ኣብ መድረኽ ቻምፒየንሺፕ ዘውዲ ቻምፒየን ደፊኣ ናብ መድረኽ ፕሪምየር ሊግ እንግሊዝ ዳግማይ ተመሊሳ ዘላ ሊድስ ዩናይትድ ኣብቲ ብማንቸስተር ዩናይትድ ዝቕለስ ዘሎ ዕድጊ ብራዚላዊ ኣካፋሊ ጁቬንቱስ ዶግላስ ሉዊስ ተጸንቢራ። ኣሰልጣኒ ማንቸስተር ዩናይትድ ሩበን ኣሞሪም መስመር ምክፋሉ ኣብ ዝቕጽል ዓመት ስፖርት መሰረታዊ ጽገና ተገይሩ ንክቐርብ ጀሚርዎ ኣብ ዘሎ ፕሮጀክት ዶግላስ ሉዊስ ሓደ ካብቶም ነቲ ፕሮጀክት ከሳኽዕሉ እምነት ኣንቢሩሎም ዘሎ ኣከፋፈልቲ እዩ። ሉዊስ ዝሓለፈ ዓመት ስፖርት ናብ ጁቬንቱስ ካብ ኣስቶን ቪላ ዝገዓዘ እኳ እንተኾነ መድረኽ ሰሪኣ ጁቬንቱስ ንዕኡ ዝምችኦ ኮይኖም ብዘይምጽንሖም ግን ድሕሪ 12 ኣዋርሕ ካብታ ጋንታ ንምፍልላይ ተበጊሱ ኣሎ። ብመሰረት ጊቭ ሚ ስፖርት ጁቬንቱስ ዋላ እኳ ንሉዊስ ዝሓለፈ ዓመት ብዝለዓለ መጠን ገንዘብ ካብ ኣስቶን ቪላ እንተዓደገቶም ኣብዚ ግዜ እዚ ግን ዋግኡ ናብ 30 ሚልዮን ፓውንድ ኣውሪዳ ተደራደርቲ ጋንታታት ኣብ ምጽባይ ከም ዘላ ሓቢራ። ናይዚ ብራዚላዊ ምጉዳል ዋጋ ድማ ነታ ኣብ ሰጊራቶ ዘላ መድረኽ ፕሪምየር ሊግ ንተወሰኽቲ ዓመታት ክትሰርር ተበጊሳ ዘላ ሊድስ ናብቲ መስርሕ ዕድጊ ክትጽንበር ደሪኽዋ። ኣብ መድረኽ ፕሪምየር ሊግ ብማልያ ኣስቶን ቪላ ኣብ ዝተጻወተሎም 5 ዓመታት 175 ግጥማት ዘካየደ ሉዊስ ኣብ ማእከል ተበጊሱ 20 ሸቶታት ከመዝግብ እንከሎ 18 ናይ ሸቶ ቅርብ ድማ ገይሩ እዩ። ስጳኛዊት ክለብ ኣትለቲኮ ማድሪድ ኣንፈታ ናብ ናይ ጸጋም ተኸላኸላይ ሊቨርፑል ኣንዲ ሮበርትሰን ኣዚራ ምህላዋ ኢጣልያዊ ፋብሪዚዮ ሮማኖ ሓቢሩ። ኣትለቲኮ ዋላ እኳ ምስ ሮበርትሰን ደሪባ ንኩነታት ተኸላኸላይ ሚላን ቲዮ ሄርናንደዝ ብቕርበት ትከታተል እንተሃለወት ምስ ወከልቲ ሮበርትሰን እያ ቀዲማ ፋለማይ ርክብ ኣካይዳ። ናይ ሊቨርፑል ውዕሉ 1 ዓመት ተሪፎ ዝርከብ ሮበርትሰን እውን ብውልቁ ነቲ ናብ ኣትለቲኮ ማድሪድ ዝወስዶ ጉዕዞ ከም ዝጸልኦም ነብሱ ኣብ ላሊጋ ክፍትሻ ድሉው ምህላው እውን ተሓቢሩ። ሮበርትሰን ካብ ሊቨርፑል ክለቅቕ ዝደናደን ዘሎ እታ ጋንታ ናይ ክንፊ ተኸላኸላይ ቦርንማውዝ ወዲ ዓመት ሃንጋራዊ ሚሎስ ከርከዝ ንምዕዳግ መስርሓት ጀሚራ ምህላዋ እዩ። ቦርንማውዝ ንከርከዝ 45 ሚልዮን ፓውንድ ዋጋ ለጢፋትሉ ከም ዘላ እዩ ዝንገር። ሊቨርፑል ነዚ መስርሕ ተፈጻሚ ምስ ትገብሮ ሮበርትሰን ኩነታት ተሰላፍነቱ ከምቲ ናይ ቅድም ስለ ዘይኮኖም ኣብ ካልእ ናይ ጸወታ ግዜ ዝረኽበሉ መድረኽ ነብሱ ክረኽባ ክቕሰብ እዩ። ሮበርትሰን ብዛዕባ ናይ ሊቨርፑል መጻኢኡ ኣመልኪቱ ኣብ ዝሓለፈ መዓልታት ምስ ክለቡ ሊቨርፑል ደሓን ዝኾነ ርክብ ከም ዘካየደ እኳ እንተሓበረ መጻኢኡ ግን እንታይ ሒዙሉ ከም ዘሎ ዝኾነ ዝፈልጦ ነገር ከም ዘየለ እዩ ሓቢሩ። ኢራናዊ ኣጥቃዓይ ኢንተር ሚላን ኣብ ሃገሩ ኢራን ተዓጽዩ ምህላው ስካይ ስፖርት ኢጣልያ እዚ ክኸውን ዝኸኣለ ብመንገዲ ኣብ መንጎ ኢራንን እስራኤልን ናብ ኲናት ኣምሪሑ ዝርከብ ግጭት ኩሉ በረራታት ናይ ኢራን ተዓጽዩ ምህላው እዩ። በዚ ምኽንያት ድማ ማዕረ ተራሚ ናብቶም ኣብ ዋንጫ ክለባት ዓለም ንምስታፍ ድሮ ኣብ ሎስ ኣንጀሎስ ኣሜሪካ የዕሪፎም ዝርከቡ ኣባላት ኢንተር ሚላን ክጽንበር ተጸጊሙ ዘሎ። እዚ ኢራናዊ ኣጥቃዓይ ካብ ቴሄራን ክወጸሉ ዝኽእለሉ ቀንዲ ምኽንያት እቶም ብመንገዲ ኢራን ተነቢሮም ዘለዉ ናይ በረራታት እገዳ ምስ ዝለዓሉ ጥራይ እዩ። ክለቡ ኢንተር ሚላን ኣብ ትሕቲ ሓድሽ ዓላሚኣ ክርስቲያን ቼቭ ብምዃን ፋልማይ ናይ ዋንጫ ክለባት ዓለም ጸወታኣ ዝመጽእ ረቡዕ 18 ሰነ ኣንጻር ሜክሲካዊት ጋንታ ሞንቴሪ ከተካይድ እያ። ግሪኻዊ ናይ ቅድም ዓላሚ ቶተንሃም መዓልታት ካብ ቶተንሃም ድሕሪ ምብራሩ ብመንገዲ ኣል ኣህሊ ካብ ሊግ ስዑዲ ዓረብ ጻውዒት ከም ዝቐረበሉ ተገሊጹ። ኣል ኣህሊ ምስ ፖስተኮግሉ ዘተ ከም ዝጀመረትን እቲ ዘተ ድማ ኣወንታዊ መልክዑ ሒዙ ብቕልጡፍ ይግስግስ ከም ዘሎን እቲ ዝወጸ ዜና ወሲኹ የረድእ። ዝሓለፈ ወርሒ ንኣል ኣህሊ ንዓወት ቻምፒየንስ ሊግ ኤስያ ዘብቅዓ ህሉው ኣሰልጣኒኣ ማቲያስ ጃይስለ ዋላ እኳ ውዕሉ ናይ 1 ዓመት ውዕል ተሪፉ እንተሃለዎ በታ ጋንታ ብተደጋጋሚ ክቐርበሉ ንዝጸንሐ ናይ ምሕዳስ ውዕል ዘተታት ግን ነጺግዎ እዩ። ስለዚ ድማ እያ ኣል ኣህሊ ናይ ምድላይ ኣሰልጠንቲ ተዋፊራ። የዒንታ እውን ኣብ ናይ ቅድም ዓላሚ ባርሴሎና ዛቪ ኣብ ኣንጀ ፖስተኮግሉን የዕሪፋ። ይኹን ግን ኣል ኣህሊ ካብዞም ክልተ ዝሓጸየቶም ኣሰልጠንቲ ምስ ፖስተኮግሉ ጥራይ ርክብ ምክያዳ ተገሊጹ። ኣብ ሕቑፊኣ ኣብ መድረኽ ፕሪምየር ሊግ እንግሊዝ ደሚቖም ንዝነበሩ ብርክት ዝበሉ ተጻወትቲ ጠርኒፋ ዘላ ኣል ኣህሊ ዝሓለፈ ዓመት ስፖርት ኣብ ሊግ ስዑዲ ዓረብ ሓሙሻይ ተርታ ሒዛ እያ ውድድራ ዛዚማ። እዛ ጋንታ ኣብ ሕቑፎኣ ንከም ሮበርቶ ፈርሚኒዮ፣ ኢቫን ቶኒ፣ ሪያድ ማህረዝ፣ ፍራንክ ኬሲ፣ ኤድዋርድ መንድን ሓቒፋ ዘላ ጋንታ እያ። ቶተንሃም ነቲ ኣብ ወርሒ ጥሪ ካብ ባየር ሙኒክ ተለቂሓቶ ዝነበረት ማቲያስ ቴል ብቐዋምነት ኣብ ሰሜን ለንደን ንምትራፉ ኣብ ድርኩኺት ከም ዘላ ጋዜጠኛ ስካይ ፍሎሪያን ፕለተንበርግ ሓቢሩ። ፕለተንበርግ ኣብ መግለጺኡ ስፐርስ ልዕሊ 35 ሚልዮን ዩሮ ወጻኢታት ገይራ ንማቲያስ ቴል ካብ ባየር ሙኒክ ንምዕዳግ ኣብ ጫፍ በጺሓ ምህላዋ ሓቢሩ። ቶተንሃም ንዝሓለፈ 6 ወርሒ ንቴል ብልቃሕ ከተጻውቶ ንሙኒክ 10 ሚልዮን ዩሮ ከፊላትላ እያ። ባየር ሙኒክ ንማቲያስ ቴል ካብ ፈረንሳዊት ለንስ 80 ደቓይቕ ኣብ ቀዳመይቲ ጋንታ ድሕሪ ምጽዋቱ እያ ተመንያ ዓዲጋቶ። ኣብ ቀዳማይ ዓመቱ ተስፋ ዝህብ ምንቅስቓሳት ኣንጸባሪቑ ዝነበረ ቴል ምስ ምምጻእ ሃሪ ኬን ናብ ባየር ሙኒክ ግን ዝረኽቦም ዝነበረ ናይ ጸወታ ደቓይቕ ተዋሒዶም እዮም። ኣብ 2 ዓመትን ፈረቓን ናይ ኣልያንዝ ኣሬና ግዜኡ ድማ 16 ሸቶታት ኣመዝጊቡ እዩ። ዝሓለፈ ፍርቂ ናይ ውድድር ዓመት ኣብ ቶተንሃም ብልቃሕ ኣብ ምጽዋት ጸኒሑ። መደብና ክሳዕ መወዳእታ ብምክትታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩምን ደገፍኩምን ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።